ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ ኣብ ዓለም ለኻውያን መድረኻት ኣሳታፊነት ምርግጋጽ ከም ዝግባእ ገሊጾም። ምክትል ቀዳማይ ሚኒስትርን ሚኒስትር ጉዳያት ወጻኢን ኣይተ ደመቀ መኮንን ምስ ኣምባሳደር እስራኤል ኣብ ኢትዮጵያ ኣለልኝ ኣድማሱ ኣብ ቤት ጽሕፈቶም ተዛትዮም። ካብ ወጻኢ፣ ፕሬዚደንት ቻይና ሺ ጂንፒንግ መበል 10 ዓመት በዓል ምስረታ ኢኒሼቲቭ ቤልት ኤንድ ሮድ ንምኽባር ንዝተረኸቡ መራሕቲ ድሙቕ ኣቀባብላ ገይሮም። ጥዕና ይሃበለይ ክቡራት ተኸታተልቲ፣ ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ድማ ተመነየ። ፈለማ ሓጸርቲ ዜናታት። ምክትል ቀዳማይ ሚኒስትርን ሚኒስትር ጉዳያት ወጻኢን ኣይተ ደመቀ መኮንን ምስ ኣምባሳደር እስራኤል ኣብ ኢትዮጵያ ኣለልኝ ኣድማሱ ኣብ ቤት ጽሕፈቶም ረኺቦም ተዛትዮም። በዚ ድማ እዋናዊ ኩነታት ኢትዮጵያ፣ እስራኤል፣ ማእኸላይ ምብራቕን ከም ዝዘተዩ ካብ ሚኒስቴር ጉዳያት ወጻኢ ዝረኸብናዮ ሓበሬታ የረድእ። ጎንፅታት ብዘላቕነት ንምፍታሕ ኣብ ዘኽእሉ ጉዳያት ትኹረት ብምግባር ዘትዮም። ልምዓት በይነ መንግስታት ምብራቕ ኣፍሪቃ ኢጋድ ኣብ መንጎ እተን ሃገራት ዘሎ ሓለዋ ስደተኛታት ኣመልኪቱ ኣብ ዘዳለዎ ሓዱሽ ማዕቐፍ ፖሊሲ ኣብ ኣዲስ ኣበባ መዛዘሚ ዘተ የሳልጥ ኣሎ። ኣብቲ መድረኽ ተወከልቲ እተን ኣባል ሃገራትን ተወከልቲ ኮሚሽን ስደተኛታት ውድብ ሕቡራት መንግስታትን ካልኦት መዳርግቲ ኣካላትን ይሳተፉ ኣለዉ። ኣብ መንጎ እተን ኣባል ሃገራት ቁጽሪ ስደተኛታት ካብ እዋን ናብ እዋን እንዳወሰኸ ምምጽኡ ኣብቲ መድረኽ ተመላኺቱ። በዚ ድማ ብፖሊሲ ዝተደገፈ ሓዱሽ ኣንፈት መፍትሒ ዘድሊ ምዃኑ እውን ተኣሚኑሉ። ብምዃኑ ድማ ሓዱሽ ማዕቐፍ ፖሊሲ ሓለዋ ስደተኛታት ድሕሪ ምስንዳእ ንሰለስተ መዓልታት ክዝተየሉ ምጽንሑ ተገሊጹ። ንትግበራ እቲ ፖሊሲ እውን እተን ኣባል ሃገራት እጃመን ክዋጽኣ ጻውዒት ቀሪቡ ኣሎ። ኣብ ውሽጢ ኣባል ሃገራት ኢጋድ ልዕሊ 5 ሚልዮን ስደተኛታት ከም ዝርከቡ ከም ዝተገለጸ ግልጋሎት ዜና ኢትዮጵያ ጸብጺቡ ኣሎ። ሃገራት ገበናት ሳይበር ንምክልኻል ተዋዲደን ክሰርሓ ከም ዝግብኣን ዋና ዳይሬክተር ምምሕዳር መርበብ ሓበሬታን ድሕንነትን ኣይተ ሶሎሞን ሶካ ገሊጾም። ኣብ ዩናይትድ ኤሚሬት ዓረብ ጄቴክ ግሎባል ዱባይ መጥቃዕቲ ሳይበር ዓለም ለኸ ክሳራ ብዝብል ርእሲ ፓናል ዘተ ተኻይዱ። ኣቶ ሶሎሞን ሶካ ኣብቲ ፓናል ዘተ ከም ዝገለጽዎም፣ ገበናት ሳይበር ኣብ ልዕሊ ትካላት ካብ ዘብጽሖ ልዑል ገንዘባዊ ክሳራ ብተወሳኺ፣ እተን ትካላት እምነት ህዝቢ ከስእነን ዝኽእል እዩ ኢሎም። ካብዚ ብተወሳኺ፣ ምሕዳር ሳይበር ብምጥቃም ዝፍነው ኲናት ስነ ልቦና ንሃገራት ዋጋ እናኽፈለ ከም ዝኾነ ብምሕባር፣ ሃገራት ካብዚ ከቢድ ክሳራ ንምንጋፍ ተዋዲደን ክሰርሓ ከም ዝግባእ ኣገንዚቦም። መጥቃዕቲ ሳይበር ካብ እዋን ናብ እዋን እናዓበየ ብምምጽኡ፣ ትካላት ምስ ገበናት ሳይበር ተተሓሒዞም ዝመጹ ሓደጋታት ንምንካይ ሰብ ማእኸል ዝገበረ ኣካይዳ ክኽተላ ከም ዝግባእ ምግላጾም ካብ ምምሕዳር መርበብ ሓበሬታን ድሕንነትን ዝረኸብናዮ ሓበሬታ ኣረዲኡ። ኣብ 2015 ዓመተ ምህረት ብልዕሊ 1 ቢልዮን ብር ወጻኢ ስራሕቲ ህንጸት 67 ኣብያተ ትምህርቲ ተሳሊጡ። ዳይሬክተር ኢንጂነሪንግ ቢሮ ትምህርቲ ክልል ኣምሓራ ኢንጂነር ሚካኤል ንብረት ከም ዝበልዎም፣ ኣብ ሰሜናዊ ክፋል እዛ ሃገር ብሰንኪ ዝነበረ ኲናት መጉዳእቲ ኣብ ዝበጽሖም ዞባታት 67 ኣብያተ ትምህርቲ ብሚኒስቴር ትምህርትን ብመንግስቲ እቲ ክልልን ስራሕቲ ህንጸት ይሳለጥ ኣሎ። ኣብ 2015 ዓመተ ምህረት ዝተጀመሩ እቶም ኣብያተ ትምህርቲ ሚኒስቴር ትምህርቲ 45 ኣብያተ ትምህርቲ ብ729,853,579 ብር ወጻኢ ኣብ ምህናጽ ይርከብ። ካብ ውሽጢ እዚ ድማ ትሽዓተ ኣብያተ ትምህርቲ ሙሉእ ብሙሉእ ተዛዚሞም ርኽክብ ተፈጺሙ ኣሎ። 20 ኣብያተ ትምህርቲ 90 ሚእታዊ፣ እቶም ዝተረፉ ድማ 30 ሚእታዊ ከም ዝበጽሑ ተገሊጹ። ይኹን እምበር ብሰንኪ ቦታ ኣለሻ፣ ሕጽረት ቀረብ ናውትን ካልኦትን ጸገማት ህንጸቶም ምጉታቱ እቶም ኢንጂነር ገሊጾም። 22 ኣብያተ ትምህርቲ ድማ ብ318,660,406 ብር ብመንግስቲ እቲ ክልል ኣብ ምህናጽ ከም ዝርከቡ ተገሊጹ። ካብ ውሽጢ እዚኣቶም እቶም 14 ከም ዝተዛዘሙ እቶም ዳይሬክተር ገሊጾም ክብል ኮርፖሬሽን ሚድያ ኣምሓራ ጸብጺቡ። በቲ ኲናት ኣብ ሰሜን ሸዋ፣ ኣብ ምምሕዳር ብሄረሰብ ኦሮሞ፣ ኣብ ደቡብ ወሎ፣ ኣብ ሰሜን ወሎ፣ ኣብ ደቡብ ጎንደር፣ ኣብ ምምሕዳር ብሄረሰብ ዋግ ህምራን ኣብ ዞባ ሰሜን ጎንደር ዝርከቡ 4200 ኣብያተ ትምህርቲ ዕንወት በጺሑ እዩ። ካብ ውሽጢ እዚ 1080 ዝለዓለ ጉድኣት ዝበጽሖም ምዃኖም እውን ተገሊጹ ኣሎ። ኣብ ምክትታል ዜናታት ኢቲቪ ትግርኛ ኢኹም ትርከቡ ክቡራት ተኸታተልቲ። መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ሕዚ ድማ ብዝርዝር ናብ ዝሓረናዮም ዜናታት ክንሰግር ኢና። ቀዳማይ ሚኒስትር ኣብይ ኣሕመድ ኣብ ዓለም ለኻውያን መድረኻት ኣሳታፊነት ምርግጋጽ ከም ዝግባእ ገሊጾም። እቶም ቀዳማይ ሚኒስትር ኣብ መበል ሳልሳይ ፎረም ኢኒሼቲቭ ቤልት ኤንድ ሮድ መደረ ኣስሚዖም። ሙሉ ግርማይ ንዘዋድዶ ጸብጻብ ሙሉ ብርሃን ግርማይ ከም ዝስዕብ ክተቕርባ እያ። መበል ሳልሳይ ዙር ፎረም ቤልት ኤንድ ሮድ እቲ ፕሮጀክት ዝተጀመረሉ መበል 10 ዓመት በዓል ኣብ ቻይና ቤጂንግ እናተኸበረ ይርከብ። ብመበገሲ ሓሳብ ፕሬዚደንት ሺ ጂንፒንግ ዝተጀመረ እዚ ፕሮጀክት ንኤስያ ሓዊሱ ኣውሮፓ፣ ኣፍሪቃ ኣብ መሰረተ ልምዓት ንምርኻብ ጠመተ ዝገበረ እዩ። እዚ ፕሮጀክት መበል 10 ዓመቱ እንተኽብር ንቀዳማይ ሚኒስተር ኣብይ ኣሕመድ ሓዊሱ መራሕቲ፣ ተወከልቲ ሃገራትን ከምኡ እውን ዋና ጸሓፊ ትካል ሕቡራት መንግስታት ኣንቶኒዮ ጉተሬስ ተረኺቦም እዮም። ኣብ መኽፈቲ ምድላው ቤልት ኤንድ ሮድ ቀዳማይ ሚኒስተር ኣብይ ኣሕመድ መደረ ዘስምዑ እንትኾን፣ ኢትዮጵያ ኣብ ውሽጢ ኣፍሪቃ ቅልጡፍ ዝኾነ ዕቤት እናመዝገበት ዘላ ሃገር ምዃና ሓቢሮም። Representing an ancient and historic civilization. ጥንካረ መግለጺኡ ዝኾነ ልዕሊ 120 ሚልዮን ህዝቢ ዘለዋ ሃገር እያ። ኣብ ኣፍሪካ ድማ ቅልጡፍ ዝኾነ ዕቤት ቁጠባ እናመዝገበት እያ ትርከብ። ኣብ ቀርኒ ኣፍሪካ ትርከብ ኢትዮጵያ ንኣፍሪካን ንማእኸላይ ምብራቕን ንኤስያን መእተዊ በሪ እያ። ኣፍሪካ ሕዚ ዓለም ለኸ ማእኸል ዕዳጋ እናኾነት እያ። ቀዳማይ ሚኒስተር ዶክተር ኣብይ ኣሕመድ ኣብ ዘስምዕዎ መደረ፣ ንዘመናት ዝቐጸለ ርክብ ኣፍሪካን ቻይና ኣብ ታሪክ ዝለዓል ምዃኑ ብምግላጽ፣ ኢኒሼቲቭ ቤልት ኤንድ ሮድ ድማ ኣብ ምዝርጋሕ መሰረተ ልምዓት ናይ ባዕሉ ዝኾነ ኣሰር እናቕመጠ ከም ዘሎ ሓቢሮም። The largest ever transnational infrastructure program. ወሰን ዝሓለፈ ኢኒሼቲቭ ፕሮጀክት ሮድ ኤንድ ቤልት ንዕቤት ሃገራት መንገዲ ዝጸረገ እዩ። ርክብ ንግድን መሰረተ ልምዓትን ምጥንኻር ንዕቤት ኣፍሪካ ዘለዎ እጃም ዝለዓለ እዩ። ብቕልጡፍ ኩነታት እናዓበየ ዘሎ ህዝቢ ኣፍሪካ ቀጻልነት ዘለዎ ዕቤት፣ ብቕልጡፍ ኩነታት እናዓበየ ዘሎ ህዝቢ ኣፍሪካ ቀጻልነት ዘለዎ ዕቤት ይደሊ እዩ። ፕሮጀክት መንገዲ ሃዲድ ባቡር ዘይረኸቡ ቦታታት እናረኸቡ እዮም። እቶም ቀዳማይ ሚኒስተር ኣብ ፕሮጀክት ቤልት ኤንድ ሮድ ካብ ዝተሰርሑ ከም ኣብነት ኣብ ኢትዮጵያ ዝርከብ መስመር ኢትዮ ጅቡቲ እውን ኣልዒሎም እዮም። In my country, Ethiopia, for example, ንኣብነት ኣብ ሃገረ ኢትዮጵያ ካብ ዝተሰርሑ ዓበይቲ ስራሕቲ ምዝርጋሕ መንገዲ ባቡር እቲ ዝዓበየ ስራሕ እዩ። እዚ እውን ካብ ኢትዮጵያ ናብ ጅቡቲ ዝወስድ ሃዲድ ባቡር እዩ። ህዝቢ ምስ ህዝቢ ኣብ ምርኻብ ዓብዪ እጃም እናወፈየ እዩ ዝርከብ። ቀዳማይ ሚኒስተር ዶክተር ኣብይ ኣሕመድ ኣሳታፊ ዝኾነ ስራሕ ምዝርጋሕ ወሳኒ ከም ዝኾነ ብምግላጽ፣ ኣብ ትካል ሕቡራት መንግስታት ቤት ምኽሪ ጸጥታ እውን ብሪፎርም ክረጋገጽ ከም ዝግባእ ሓቢሮም። The African continent in particular. ኣፍሪካ ብተናጸል ኣብ ለውጢ ንብረት ኣየርን ብጎንጺ ዝተፈተነት ኣህጉር እያ። ንዓና ኣብ ዝምልከት ጉዳያት ተመልከትቲ ጥራይ ክንከውን ኣይግባእን። ሰላምን ልምዓትን ዝነጻጸሉ ነገራት ኣይኮነን። ኣሳታፍን ዕቤትን ሰላም ኣብ ምፍጣር ዘለዎም እጃም ዝለዓለ እዩ። ከም ኢኒሼቲቭ ቤልት ኤንድ ሮድ ዝኣመሰሉ ፕሮጀክትታት ብሙሉእ ዓቕሞም እንትትግበሩ ድማ ልምዓት ኣብ ምፍጣር ናይ ባዕሎም ዝኾነ ኣሰር የቐምጡ እዮም። እቶም ቀዳማይ ሚኒስተር ኣብ ቀረባ እዋን ኣብ ደቡብ ኣፍሪካ ጆሃንስበርግ ኣብ ዝተሳለጠ ጉባኤ ብሪክስ ፕሬዚደንት ቻይና ሺ ጂንፒንግ ምስ ኣፍሪካ ዝራኸቡ እዮም ኢሎም ዘልዓልዎም በዓል ሸሞንተ ነጥቢ ሓሳብ ቅቡልነት ከም ዘለዎ ገሊጾም። ዜናታትና እናቐጸሉ እዮም ክቡራት ተኸታተልቲ። ሕዚ ድማ ኣብ ዝሓለፉ 24 ሰዓታት ዝሓሸ ጠመተ ዝረኸቡ ዛዕባታት እንርእየሉ ሰዓት እዩ። መሳርሕትና ዳሃብ ያሲን ኣብ ስቱድዮ ተረኺባላ። ሰናይ ምክትታል ንክኾነልኩም ተመንየ። እንኳዕ ደሓን መጻኺ። እንኳዕ ደሓን ጽናሕ ጌታቸው። ኣብ ሕሉፍ 24 ሰዓታት እንታይ ዓይነት ኣጀንዳታት ጠመተ ረኺቦም ኣለዉ? ኣብ ሕሉፍ 24 ሰዓታት ሰለስተ ዓበይቲ ዛዕባታት እዮም ጠመተ ረኺቦም ዘለዉ። እቲ ፈላማይ ዝኾነ ቀዳማይ ሚኒስትር ዶክተር ኣብይ ኣሕመድ ኣብ ሳልሳይ ፎረም ቤልት ኤንድ ሮድ ንምስታፍ ቻይና ምኻዶም ዝጥምት ዛዕባ ሒዘ ኣለኹ። ብኻልኣይ ወገን ድማ ባይቶ ወከልቲ ህዝቢ ውፅኢት ፈተና 12 ክፍሊ ምትሓቱ ስዒቡ መጽናዕቲ ተገይሩ ንኽቐርበሉ ከም ዝሓተተ ዝጥምት ዛዕባ፣ ብሳልሳይ ወገን ድማ ሰራሕተኛታት ሓገዝ ናብ ጋዛ ቀረብ ምግቢ ንምብጻሕ ሰላማዊ ዝኾነ መንገዲ መመሓላለፊ ንኽፍጠረሎም ሓቲቶም ዝብል ሰለስተ ዛዕባታት እየ ሒዘ መፂአ ዘለኹ ጌታቸው። ጽቡቕ። እቲ ፈላማይ ዛዕባና ዝኸውን እምበኣር ቀዳማይ ሚኒስትር ዶክተር ኣብይ ኣሕመድ ኣብ ሳልሳይ ፎረም ቤልት ኤንድ ሮድ ንምስታፍ ናብ ቻይና ኣምሪሖም ኣለዉ ማለት እዩ። እቶም ቀዳማይ ሚኒስትር እውን ኣብ ቻይና ተረኺቦም ምስ ፕሬዚዳንት ቻይና ሺ ጂንፒንግ ዝተሰናደአ መደረ ኣስሚዖም ኣለዉ ማለት እዩ። ቀዳማይ ሚኒስትር ዶክተር ኣብይ ኣሕመድን ፕሬዚዳንት ቻይና ሺ ጂንፒንግን ምስ ጉጅለ ልኡኻቶም ብምዃን ኣብ ቻይና ዓብዪ ኣዳራሽ ህዝቢ ክልታዊ ልዝብ ኣካይዶም ኣለዉ ማለት እዩ። ኣብ ዘተኦም ድማ ኢንቨስትመንት ቻይና ንብራኸ ኢኮኖሚ ኢትዮጵያ ዝህልዎ እጃም፣ ብፍላይ ድማ ኣብ ሓሙሽተ ቁልፊ ዓምድታት ማለት እውን ኣብ ሕርሻ፣ ማኑፋክቸሪንግ፣ ICT፣ ልምዓት መኣድን ቱሪዝም ተወሳኺ ኢንቨስትመንት ንኽህሉ መበረታትዒ ጻውዒት ኣቕሪቦም እዮም። ፕሬዚዳንት ሺፒንግ ብግድኦም ኢትዮጵያ ኣብ ብሪክስ ብምጽንባራ ንቀዳማይ ሚኒስተር ኣብይ ኣሕመድ እንኳዕ ደስ በሎም ዝብል መልእኽቲ ኣመሓላሊፎም። ርክብ ኢትዮጵያን ቻይናን እውን ኣብ ኩለ መዳይ ጽኑዕ ርክብ ናብ ኩነታት ዘይብድሆ ስልታዊ ምትሕብባር ምሕዝነትን ክብ ምባሉ እውን ብዕሊ ኣበሲሮም ኣለዉ። መርሃ ግብሪ ሓምለዋይ ኣሰር ኢትዮጵያ ዝነኣዱ እቶም ፕሬዚዳንት እውን ምስ ፖሊሲ ሓምለዋይ ልምዓት ቻይና ዝናበብ ብምዃኑ ኣካል ግሪን ቤልት ኤንድ ሮድ ኮይኑ ክድገፍ ከም ዝኽእል እውን ኣረጋጊጾም እዮም ማለት እዩ። ቀዳማይ ሚኒስተር ዶክተር ኣብይ ኣሕመድ እውን ኣብ ጥንተ መሰረትን ምዕባለን ርክብ ቻይና ኣፍሪካ እውን ኣዘኻኺሮም እዮም። ንዓበይ ዝኸይድ ዘሎ ጽዕንቶ ናይ ምፍጣር ዓቕሚ ኣፍሪካ ኣጽንዖት ዝሃቡ እቶም ቀዳማይ ሚኒስተር ኣብ በዓል ብዙሕ ወገን መድረኻት መከታታይነት ምርግጋጽ ግቡእ ከም ዝኾነ እውን ኣብሪሆም እዮም። ከምኡ እውን እቶም ቀዳማይ ሚኒስተር ጎና ጎኒ እዚ ዛዕባ ምስ ፕሬዚዳንት ባንክ ኒው ዲቨሎፕመንት ኣባል ሃገራት ብሪክስ ዲልማ ሩሴፍ እውን ተዛትዮም ማለት እዮም። ከምኡ እውን ፕሬዚዳንት ቻይና ጂ ሺፒንግ ምስ ቀዳማዊት እመቤት ዝናሽ ታያቸው ንቀዳማይ ሚኒስተር ዶክተር ኣብይ ኣሕመድ እውን ናይ ድራር እንግዶት እውን ገይሮምሎም እዮም ማለት እዩ። ኦኬ። ናብ ካልኣይ ዛዕባና ድማ እንትንሰግር፣ ባይቶ ወከልቲ ህዝቢ ንውፅኢት 12 ክፍሊ ፈተና ትሑት ምዃን ዝበሃሉ ምኽንያታት መጽናዕቲ ተገይሩሎም ንኽቐርቡ ጻውዒት ኣቕሪቦም ኣሎ ማለት እዩ። ቀዋሚ ኮሚቴ ሓይሊ ሰብ፣ ስራሕ፣ ስምሪት፣ ጉዳያት ቴክኖሎጂ ባይቶ ወከልቲ ህዝቢ ማለት እዩ፣ ትልምን ኣፈጻጽማ 40 ዓመትን ሚኒስተር ትምህርቲ ኣብ ዝገምገመሉ እዋን ሚኒስተር ትምህርቲ ማለት እዩ ፕሮፌሰር ብርሃኑ ነጋ ቅድም ክብሉ ዝወሃቡ ዝነበሩ ውፅኢት ፈተና 12 ክፍሊ ትኽክለኛ ክእለት እቲ ተምሃራይ ዝምዝኑ ከም ዘይነበሩን ዘመላኸቱ ከም ዘይነበሩን ገሊጾም ኣለዉ። ኣወሃባት ፈተና ብምቕያር ዝተመዝገበ ውፅኢት ተምሃሮ እውን ኣብቲ ዓውዲ ቅድም ክብሉ ዝነበሩ ጸገማት መርኣያ ምዃኖም እዮም ዘብርሁ። ነዚ እውን ካብ ወለዲ ጀሚሩ ካልኦት ዝምልከቶም ኣካላት ተሓተቲ እዮም ክብሉ ጸሪሖም ኣለዉ ማለት እዩ። ይኹን እምበር ጽሬት ትምህርቲ ብዘላቕነት ንምፍታሕ ጻዕርታት ይግበሩ ምህላዎም እውን ሓቢሮም እዮም። መርሃ ግብሪ መመሓየሽታት ቤት ትምህርቲ፣ ዓቕሚ ህንጸት መማህራን ኣብነት ኣልዒሎም እዮም። እዚኦም ክግበሩ ምዃኖም ማለት እዩ። ኣካል ቋሚ ኮሚቴ ሓይሊ ሰብ ጉዳያት ሓይሊ ሰብን ስምሪትን ዶክተር ነገሬ ሌንጮ ግን ንትሑት ውፅኢት 12 ክፍሊ ክህሉ ተሓተቲ ምግባር ኣካል ብምዃኑ ሚኒስተር ትምህርቲ ማለት እዩ ኣካል ናይዚ ብምዃኑ ተልእኾ ስለ ዝተዋህቦ ነቲ ዝተረኸበ ውፅኢት ሓላፍነት ክወስድ ከም ዝግባእ እዮም ዝሓበሩ ማለት እዩ። ሚኒስተር ትምህርቲ ሓዊሱ ካልኦት ዝምልከቶም ኣካላትም ተፈልዮም እቶም ጸገማት ብጽንዓት ክቐርቡ ከም ዝግባእ እዮም ዘመላኸቱ ማለት እዩ። ኦኬ፣ ፅቡቅ። መበል ሳልሳይ? መበል ሳልሳይ ዛዕባና ዝኸውን ሰራሕተኛታት ሓገዝ ናብ ጋዛ ቀረብ ምግቢ ንምብፃሕ እኹል ዝኾነ ቀረብ ምግብታትን ሓገዛትን ንምብፃሕ ማለት እዩ፣ ሰላማዊ መንገዲ ንክኽፈተሎም ሓቲቶም ዝብል ማለት እዩ። ጥቅምቲ 7 ከም ኣቆፃፅራ ፈረንጂ ኣብ መንጎ እስራኤልን ሃማስን ብዝተፈጥረ ኩናት ስዒቡ ኣብ ጋዛ ምግብን ካልኦት ኣድለይቲ እታወታት ብቕልጡፍ እንዳተወድኡ እዮም ክብሉ ሰራሕተኛታት ሓገዝ ይዛረቡ ማለት እዩ። እዚ እውን እቲ ሓገዝ ኣብ ግዝኣት ፍልስጤም ናብ ግብፂ ብዘቋረፀ ብሕታዊ ዶብ ብወገን ራፋህ ናብ ጋዛ ክኣቱ ሸምገልቲ ስምምዕነት ንክግብር ድፍኢት ይገብሩ ምህላዎም ተመላኺቱ ኣሎ። ፕሮግራም ምግቢ ዓለም እቲ ዶብ ምስ ተኸፈተ ሓገዝ ንኸብፅሑ ንግብፂ ከተማ ኤል ዓሪሽ ኣብ ዶብ ጋዛ ቀረብ ንዝርከቡ ከተማታት ቀረብ ምግቢ ንምብፃሕ ከም ዝደሊ ተሓቢሩ ኣሎ። ፕሮግራም ምግቢ ዓለም ኣብ ጋዛ ሰርጥን ኣብ ዌስት ባንክን ን522,000 ፍልስጤማውያን እቲ ጎንፂ ካብ ዝጅመር እዋን ጀሚሩ ሓገዝ ምግብን ገንዘብን ይገብሩ ምህላዎም ሓቢሮም ኣለዉ። ኮይኑ ግና ሕዚ ዘሎ ኣድላይ ዝኾነ ውህሉል ምግቢ ኣብ ቀረባ እዋን ክውዳእ ይኽእል እዩ ክብል ምጥንቃቑ ኣፍሪካ ኒውስ ፀብፂቡ ኣሎ። እቲ ዘሎ እታወት ብምኽንያት ዕንወት መሰረተ ልምዓት፣ ስእነት ነዳዲ ናብ ሹቓትን ናብ ህዝብን ምብፃሕ ከም ዘይተኻኣለ እውን ተሓቢሩ ኣሎ። ዋና ዳይሬክተር ፕሮግራም ምግቢ ዓለም ግዝኣት ፍልስጤም ሳመር ዓብዱልጃባር ብወገኖም ምስኦም ዝሰርሑ ኣብ መሸጢ ባኒ ይንከዩ ምህላውን ብሕፅረት ኤሌክትሪክን ማይን እውን እኹል ባኒ ምቕራብ ከም ዘይተኻኣለ ሓቢሮም ኣለዉ። እቲ ኩናት ንክልቲኦም ወገናት ሃገራት ማለት እዩ ቅድም ክብሉ ካብ ዝተኻየዱ ሓሙሽተ ኩናት ጋዛ እቲ ዝኸፍአ ኮይኑ ተመዝጊቡ ኣሎ ማለት እዩ። ንሎሚ ዝነበሩና ሰለስተ ዓበይቲ ዛዕባታት እዚኦም እዮም ነይሮም። ጌታቸው። ኣብ ስቱድዮ ተረኺብኪ ኣብ ሕሉፍ 24 ሰዓታት ጠመተ ዝረኸቡ ሓሳባት ስለ ዘካፈልክና ነመስግነኪ። ብሩኽ ግዜ ንክኾነልኪ ከዓ ተመኒ። ዜናታትና ይቕጽሉ ኣለዉ። ክቡራት ተኸታተልቲ፣ ሕዚ ድማ ንዕቤት ሓንቲ ሃገር ምህላው በሪ ባሕሪ ኣዝዩ ወሳኒ ምዃኑ ይፍለጥ። ስለ ዝኾነ ድማ ኢትዮጵያ በሪ ባሕሪ ንክህልዋ ዘኽእሉ ብዙሓት ምኽንያታት ዋላ እንተሃለዉ፣ ሕዚ እውን ሂብካ ብምቕባል ሓቢርካ ንምዕባይ ዝለዓለ ድሌት ከም ዘለዋ እናገለጸት ትርከብ። ኣብርሃም ፍስሃ ተወሳኺ ሒዙ ኣሎ። ከባቢ ደቡብ ህንዲ ውቅያኖስ ተላዒሉ ናብ ሰሜን ኣንፈት ክሳብ ሜዲትራንያን ባሕሪ ዝተዘርግሐ ናይ ዓለምና ወሳኒ ዝኾነ ኣካል ማይ እዩ። በዚ ባሕሪ ዝግበሩ ምንቅስቓሳት ንግዲ ድማ ኣብ ዓመት ክሳብ 700 ቢልዮን ዶላር ዕድጊት ዝፍጸም እንትኸውን፣ በብመዓልቱ ልዕሊ 160፣ በብዓመቱ ድማ 50,000 ዝኾና መራኽብ ዝመላለሳሉ እዩ። ስለ ዝኾነ ድማ ኢትዮጵያ ነዚ ናይ ዓለምና መሳለጢ ቁጠባን ፖለቲካን ዝኾነ ባሕሪ ኣብ ቀረባ ርሕቐት ዋላ እኳ እንተተረኽበት፣ ብኣጋጣምታት ታሪኽ ግን ምስ ቀይሕ ባሕሪ ዘለዋ ርክብ ብምቁራጹ ወደብ ኣልባ ካብ እትኸውን ብዙሓት ዓመታት ኣቑጺራ ትርከብ። ምስዚ ተታሒዙ ቀዳማይ ሚኒስትር ኣብይ ኣሕመድ ኣብ ዝሓለፈ እዋን ምስ ኣባላት ባይቶ ወከልቲ ህዝቢ ዘተ ምግባሮም ይዝከር። ኣብዚ ሕዚ እዋን ኢትዮጵያውያን ብዛዕባ ቀይሕ ባሕሪ ሓሳብ ኣልዒሎም ንምዝርራብ ዝሓፍርሉ እዋን ከብቅዕ ድማ እቶም ቀዳማይ ሚኒስትር ገሊጾም እዮም። የቀይ ባህርን ጉዳይ በፓርላማ አባላት ደረጃ እንኳን ሀሳብ መወያየት እንደ ነውር እናስባለን። ብዛዕባ ቀይሕ ባሕሪ ብብርኪ ኣባላት ባይቶ እውን ንምዝርራብ ከም ነውሪ ኢና ንሓስቦ። ብዛዕባ ናትና ኣባይ ሕዳሰ ኣብ ዝኾነ ዛዕባ ሰብ ኣልዒሉ እናተዘራረበ፣ ንሕና ብዛዕባ ቀይሕ ባሕሪ ንምዝርራብ ንምንታይ ነውሪ ይኾነና? ይረብሕ ድዩ ኣይረብሕን ኢልና ንምንታይ ዘይንዘራረብ? ንምንታይ ንሓፍር? ጉዳይ ወደብ ንምንታይ ሕዚ ዛዕባ ኮይኑ ንዝብል ሕቶ ድማ ቀዳማይ ሚኒስትር ኣብይ ኣሕመድ ብኸምዚ የብርህዎ። አንዳንዶች የቀይ ባህር ጉዳይ ሳናነሳ በሰላም ተቀምጠናል እኮ። ሓደ ሓደ ሰባት ጉዳይ ቀይሕ ባሕሪ እንተየልዐልና ንብዙሕ ግዜ ብሰላም ጸኒሕና ኢና እሞ ንምንታይ ሕዚ ሱቕ ዘይንበል? ተዝተርፈናስ ምስ ኤርትራን ዶባትን ዘጓንጸና እንተኾነስ ዝብል ስግኣት ዘለዎም ሰባት ኣለዉ። 50 ሚልዮን ነይርና፣ ሕዚ 120 ሚልዮን ኢና። ኣብ 2030 ዓመተ ምህረት ድማ 150 ሚልዮን ክንከውን ኢና። 150 ሚልዮን ህዝቢ ብጂኦግራፊ ተሓጺሩ ክነብር ኣይኽእልን። ድኽነት ኣሎ። ኣብ ዝኾነ እዋን ክነቱግ እዩ። እዚ ንኸይኸውን ምምይያጥን መፍትሒ ምንዳይን የድሊ። ቀይሕ ባሕሪ ወይ እውን ወደብ ባሕሪ ብኣንጻር ቁጠባ ከምኡ እውን ብዓይኒ ረብሓን ንህዝቢ እቲ ከባቢ ብዝህቦ ጥቕምን ኣድሂቦም ዝተፈላለዩ ክፋላት ሕብረተሰብ ሓሳቦም እናሃብሉ ይርከቡ። ሓደ ካብቶም ወሃብቲ ርእይቶ ድማ ኣብ ዝተፈላለያ ሃገራት ንኢትዮጵያ ዘገልገሉ ህቡብ ዲፕሎማት ኣምባሳደር ግሩም ኣባይ ቀይሕ ባሕሪ ንኢትዮጵያ ፈላማይ ታሪኽ ስልጣነ ኣብ ምንባሩ ይዝክሩ። ለኢትዮጵያ ቤዚካሊ ከኢኮኖሚ አኳያ ካየነው ብመሰረቱ ንኢትዮጵያ ብኣንጻር ቁጠባ፣ ጸጥታን ድሕንነትን ጂኦፖለቲክስ እንተርኢናዮ ዓብዪ ትርጉም ዘለዎ ዞባ እዩ። ኣብ ሓደ እዋን ኢትዮጵያ ወደብ ቀይሕ ባሕሪ ትጥቀም ዝነበረት ሃገር እያ። ሕዚ ግና ቀጥተኛ ተጠቃሚት ወደብ ኣይኮነትን። ብምኽንያት ኣጋጣምታት ታሪኽ በሪ ባሕሪ ኣልቦ ዝኾነት ኢትዮጵያ ቀይሕ ባሕሪ ከም ዘይነበረትሉ ናይ ቀረባ ተዓዛቢት ኮይና እያ። በዚ ድማ ኢትዮጵያ ብብዙሕ ንክትፍተን ገይርዋ እዩ ዝበሉ ኣምባሳደር ግሩም ኣባይ ናብ በዓል ዋና በሪ ባሕሪ ክትምለስ ከም ዘለዋን እቲ ከይዲ ድማ ብሰላማዊ መንገዲ ክኸውን ከም ዝግባእን ይሕብሩ። በተቻለ መጠን እዚህ አካባቢ ያለውን እንቅስቃሴ ብዝተኻእለ መጠን ኣብዚ ከባቢ ዘሎ ምንቅስቓስ ጠመተ ሂብና ክንከታተል ይግባእ። ድሌት ኢትዮጵያ ብዝሕሉ መንገዲ ሰፊሕ ቀጻልነት ዘለዎ ውሕስና ረብሓ ዘለዎ ቁጠባና ዘረጋግጽ ነገር ክንገብር ኣለና። ካብኡ ሓሊፉ ነቲ ከባቢ ጉዳይ ጸጥትኡ ኢትዮጵያ ዘለትሉ ጉዳይ ክኸውን ኣለዎ። ሕዚ ዓበይቲ ፕሮጀክትታትና ከም ግድብ ሕዳሰ ዝበሉ እንትዛዘም ጽዕንቶ ንፈጥር ኢና። ብምዃኑ ዓቕምና ፈሊጥና ድሌትና ነጺርና ተዛቲና ተረዳዲእና ክንጓዓዝ ኣለና ይብል። ካልእ ነባርነቶም ኣብ ሃገረ ኖርወይ ዝገበሩ ኣይተ ንጉሰ ምስ ጣብያና ኣብ ዝገበርዎ ጻንሒት ድማ ቀይሕ ባሕሪ ብዝምልከት ብኸምዚ ይገልጽዎም። ብዙሕ ግዜ ብዛዕባ ቀይሕ ባሕሪ እዩ፣ ናይ ባሕሪ ጥቕሚ ወይ ድማ ባሕሪ እንታይ እዩ ዝብል ብዙሕ ግዜ ክለዓል እንከሎ ምናልባት ካልእ ፖለቲካዊ ዓይኒ ጠመተ ይረአ። ብፍላይ ኣብ መንጎ ናይ ሕጂ ኣብ መንጎ ኤርትራን ኢትዮጵያን ተባሂሉ ክለዓል እንከሎ ግን ብመሰረቱ እቲ ባሕሪ እንታይ እዩ ወይ ጥቕሚ ናይቲ ባሕሪ ከ እንታይ እዩ ኣገልግሎቱ ክህብ ዝኽእል ማለት እዩ። ብሓፈሽኡ ባሕሪ ዕዳጋ እዩ። ስለ ዘለካ ኮፍ ስለ ዝበለ ወይ ኣብቲ ከባቢኡ ስለ ዘለካ ስለ ዝተቐመጠ ምንም ፋይዳ ዘይብሉ እዩ። ጠጠው ኢሉ ዝተርፍ። ከም ኢትዮጵያ ዝኣመሰለት ዓባይ ሃገር ኣፍ ደገ ባሕሪ ንኢትዮጵያ ግን እንታይ እዩ ጠቀሜታ ዘለዎ? ንዓኣ ጥራሕ ዘይኮነ ዋላ ነቲ ህዝቢ ኤርትራ ብዓይኒ ቁጠባ ብዓይኒ እቲ ረብሓ ናይቲ ሕብረተሰብ ክረአ ጥራሕ እዩ ዘለዎ ማለት እዩ። ኪኑ ሓሊፉ ብካልእ መገድታት ክረኣየሉ ዝኽእል ዋላ ይኹን ግን መሰረታዊ ነገር ኣብዚ እዩ። ወደብ ቀይሕ ባሕሪ እንተተዓዊቱ ካብ ኣንጻር ቁጠባ ብተወሳኺ ክልቲኦም ህዝብታት ኢትዮጵያን ኤርትራን ኣብ ምውህሃድ እውን ዕዙዝ ግደ ክህልዎ እዩ ይብሉ ኣይተ ንጉሰ። ካልእ ኣብ እንታይ እዩ ዝፈጥር ጠቐሜታ ኣብ መንጎ ናይ ኤርትራን ኢትዮጵያን ዘሎ ሕጂ ኩነታት ኣብ ምውሃድ ኣብ ቁጠባ እንተተፈጢሩ ብኣምሳያ ናይዚ ወደብ ምኽፋት እንድሕር ደኣ መፅዩ እቲ ዘላቕነት ሰላም ኣብ መንጎ እዚ ክልተ ህዝብታት ወይ ድማ ጥምረት ኣብ መንጎ ህዝብታት ብኡ መልክዕ ድማ እንዳዓበየ ይመፅእ ማለት እዩ። ስለዚ ጥቕሚ ባሕሪ ልክዕ እዩ። ብዙሕ ግዜ ከምዚ ብዙሓት ሃገራት ዕፅዋት ካብ ኣፍ ደገ ባሕሪ ዘይብለን ሰርቫይቭ ገይረን ይኸዳ እንድየን ዝብል ንመጎት ኣሎ። እወ ክኽየድ ይከኣል እዩ። ነገር ግን ክትከይድ ምኽኣልን ክትዓብን ነንበይኖም እዩ። እዚ ጉዳይ እዚ ኢትዮጵያ ብጅቡቲ ትጥቀም ናብ ናይ ሶማል ትጥቀመሉ ዘላ ኣፍ ደገ ባሕርታት ዝያዳ ዋጋ ይሓታ ኣሎ። ብወገን ኤርትራ ክትጥቀመሉ ትኽእል ዘሎ ሕጂ ናይ ኣፍ ደገ ባሕሪ ባፅዕ ንበሎ ወይ ዓሰብ ክትጥቀም ጀሚራ በቲ ወፃኢታት ድሕር ኣብ መንፅሩ ተሪእናዮ እቲ ካሊእ ዝውዕል ዝነበረ መዓላ ተረባሒ ትኸውን፣ እቲ ብወገን ህዝቢ ኤርትራ ዘሎ ድማ ተረባሒ ይኸውን ማለት። ስለዚ ብከምዚ ዓይነት መለክዒታት ርኢኻ እውን ወፃኢታትካ ንምቕናስ ኣብ ጥቓኻ ዘሎ ነገራት ምጥቃም ኣዝዩ ወሳንን ብሉፅነትን ኣለዎ ማለት እዩ። ሓበሬታ ውድብ ሕቡራት መንግስታት ከም ዘመላኽቶም ኣብ ዝሓለፈ ዓመተ ፈረንጂ 2022 ዓለምና 32 ትሪልዮን ዋጋ ዘለዎም ልውውጥ ንግዲ ተኻይዶም እዮም። ካብዚኣቶም እቶም ካብ 70 ክሳብ 80 ሚእታዊ ዝኾኑ ልውውጥ ንግዲ ኣብ ወደብ ባሕርታት ዝተገበሩ እዮም። በዚ ምኽንያት ናይ ሓንቲ ሃገር መጠን GDP ካብ 25 ክሳብ 30 ሚእታዊ በሪ ባሕሪ እዩ ማለት እዩ። ስለዚ ኢትዮጵያ ወደብ ንኽትረክብ ዘኽእሉ ብቑዓት ምኽንያታት ዘለዉ ዋላ እኳ እንተኾኑ፣ ሕዚ እውን ሂብካ ብምቕባል ሓቢርና ንዕበ ዝብል መርገፂ ከም ዘለዋ ቀዳማይ ሚኒስትር ኣብይ ኣሕመድ ገሊጾም እዮም። ሕዚ ድማ ካብ ዜና ዕዳጋ ናብ ዝሓረናዮም ዜናታት ክንሰግርና ክቡራት ተኸታተልቲ። ቀዳማይ ሚኒስትር ዶክተር ኣብይ ኣሕመድ ምስ ፕሬዚደንት ባንኪ ኒው ዴቨሎፕመንት ኣባል ሃገራት ብሪክስ ዲልማ ሩሴፍ ዘትዮም። ቀዳማይ ሚኒስትር ኣብይ ኣሕመድ ጎድና ጎኒ ሳልሳይ ፎረም ቤልት ኤንድ ሮድ ምስ ፕሬዚደንት ባንኪ ኒው ዴቨሎፕመንት ከም ዝዘተዩ ተገሊጹ ኣሎ። ካብ ወጻኢ ናብ ዝሓረናዮም ዜናታት ንሰግር። ፕሬዚደንት ቻይና ሺ ጂንፒንግ መበል 10ይ ዓመት በዓል ምስረታ ኢኒሽቲቭ ቤልት ኤንድ ሮድ ንምኽባር ንዝተረኸቡ መራሕቲ ድሙቕ ኣቀባብላ ገይሮምሎም። እቶም ፕሬዚደንት ኣብቲ ኣቀባብላ ኣብ ዘስምዕዎ መደረ፣ ኣብ ፍላሞት 10 ዓመታት ምትሕብባር ቤልት ኤንድ ሮድ ጽንኩርን ፍርያታውን ከምኡ እውን ምንቕቓሕ ዝተረኣየሎም እዮም ነይሮም ድሕሪ ምባል፣ ናብ ካልኦት ወርቃዊ 10 ዓመታት ንእንገብሮ ጉዕዞ ብዝሐሸ ስምዒትን ህንጣውን ስራሕትና ክንቕጽል ይግባእ ክብሉ ኣስሚሮምሉ። ኣብቲ ፎረም ተወከልቲ ልዕሊ 140 ሃገራትን ልዕሊ 30 መራሕቲ ዓለም ለኻውያን ትካላትን ዝተረኸቡ ኮይኖም፣ ልዕሊ 4000 ተሳተፍቲ እውን ተመዝጊቦም። ብዘደንጹ ለውጥታት ትብዳህ ኣብ ውሽጢ ዘላ ዓለም ሓበራዊ ልምዓትን ምዕባለን ንምርግጋጽ ከምኡ እውን ጽሬት ንዘለዎ ምትሕብባር ቤልት ኤንድ ሮድ ሓዱሽ ትልሚ ንምውጻእ ምስ ኩሎም ተሳተፍቲ ከም ዝሰርሑ እውን እዮም ፕሬዚደንት ሺ ዝተዛረቡ። ልምዓት ምትሕብባር ቤልት ኤንድ ሮድ ዘቀላጥፍ፣ ሓበራዊ ተረባሕነት ዕላማ ዝገበረን ተስፋ ዘጉልሀ ምዃኑ ዝገለጹ እቶም ፕሬዚደንት፣ መራሕቲ ፖለቲካ ዝወለዶ ወለዶ ሎምን ጽባሕን በዓል ዋና ዝሐሸ ረብሓ ንክኸውን ዘይተሓለለ ጻዕሪ ንክገብሩ ሓቲቶም ክብል ወኪል ዜና ዢንዋ ጸብጺቡ። ንምትሕብባርን ሓበራዊ ልምዓትን ብዘለና ቁርጸኝነት በርቲዕና ክሳብ ዘለና፣ ጽሬት ብዘለዎ ምትሕብባር ቤልት ኤንድ ሮድ መንፈስ እዚ ዘበን ዘንጸባርቑን ብናይ ሓባር ጻዕሮም ንወዲ ሰብ ዝሐሸ መጻኢ ዕድል ዝፈጥሩ ሓደሽቲ ስራሕቲ ክንፍጽም ኢና እውን ኢሎም እቶም ፕሬዚደንት ሺ ጂንፒንግ። ካብ ቻይና ከይወጻና፣ ዓለም ለኸ ኢኒሽቲቭ ቤልት ኤንድ ሮድ ቻይና ኣብ ዓለም ድኽነት ንምንካይ ኣብ ዝገብሮ ጻዕሪ ብምሕጋዝ ኣስተዋጽኦ ከም ዝገበረ ሚኒስቴር ጉዳያት ወጻኢ ቻይና ኣፍሊጡ። ኣቐባሊ ቃል እቲ ሚኒስቴር ማኦ ኒንግ፣ ቤልት ኤንድ ሮድ ኢኒሽቲቭ ዝተባህለ ምትሕብባር ቻይና ኣብ ፕሮግራም ምንካይ ድኽነት ትገብሮ ኣስተዋጽኦ ዝምልከት መግለጺ ሂቦም። ኣብ መግለጺኦም ድማ ዘላቒ ልምዓት ቀንዲ ዛዕባ 2013 ኣቆጻጽራ ኣውሮፓውያን ከም ዝኾነ ብምሕባር፣ ቅድሚ 10 ዓመት ዕላዊ ዝተገብረ ኢኒሽቲቭ ቤልት ኤንድ ሮድ ንምንካይ ድኽነት ቀዳምነት ብምሃብ ብብርኪ ዓለም ለኸ እናተሰርሐ ከም ዝኾነ ገሊጾም። ኢኒሽቲቭ ቤልት ኤንድ ሮድ ኣብ ዝሓለፉ 10 ዓመታት ልዕሊ 1 ትሪልዮን ዶላር ኣሜሪካ ፈሰስ ብምግባርን መገዲ ብምስፋሕን 40 ሚልዮን ዜጋታት ካብ ድኽነት ከም ዘውፀአ ገሊጾም። ብፍላይ እቲ ፕሮጀክት ኣብ ዝውግኖም ስራሕቲ ምትሕብባር ሕርሻ ኣብ ዝተፈላለዩ ክፍለ ዓለማት ዝርከቡ ህዝብታት ውሕስና ምግቢ ንኸረጋግጹ ከምኡ እውን ሰብኣዊ ሓገዛት ንክረኽቡ ከም ዘኽኣለ ኣብሪሆም። ካብዚ ብተወሳኺ ኣብ ማዕቐፍ ፕሮጀክት ቤልት ኤንድ ሮድ ዝርከቡ ኢንቨስትመንታት፣ ኢንዱስትሪን ፕሮጀክታት መሰረተ ልምዓትን ብብርኪ ዓለም ብዙሓት ዕድላት ስራሕ ከም ዝፈጠሩ ምግላጾም ዢንዋ ጸብጺቡ። እስራኤል ኣብ ጋዛ ሆስፒታል ኣልኣህሊ ባፕቲስት ብዘብጽሐቶ መጥቃዕቲ ብውሕዱ 500 ህይወት ንጹሓን ከም ዝሓለፈ ሚኒስቴር ጥዕና ጋዛ ኣፍሊጡ። ከም ሓበሬታ እቲ ሚኒስቴር፣ በቲ መጥቃዕቲ ግዳይ ካብ መንጎ ዝኾኑ መብዛሕትኦም ደቂ ኣንስትዮን ህጻናትን እዮም። ብድጋፍ ውድብ ሕቡራት መንግስታት ዝንቀሳቐሰሉ ሓደ ተመዛበልቲ ዝተዓቆብሉ ቤት ትምህርቲ ብመጥቃዕቲ እስራኤል ግዳይ ከም ዝኾነ እውን ተመላኺቱ ኣሎ። እስራኤል ብግደኣ እቲ መጥቃዕቲ ናብ ግዝኣተይ ካብ ሃማስ ወይ እውን ካብ ሂዝቦላህ ዝተወንጨፈ ሮኬት ዒላማ ስሒቱ ዝተፈጸመ እዩ ብምባል፣ ጉጅለ ዕጡቓት ሓላፍነት ይውሰዱ ክትብል ነቲ ጥርዓን ነጺጋቶ። መንግስታት ዓለም ብፍላይ ኣብ ሆስፒታል ጋዛ ንዝተፈጸመ መጥቃዕቲ ስዒቡ ተቓውሞኦም እናስምዑ ይርከቡ። ውድብ ሕቡራት መንግስታት እውን ሰብኣዊ ሓገዝ ንኽብጽሕ ብህጹጽ ኲናት ጠጠው ንኽብል ኣተሓሳሲቡ። ሰልፍታት ተቓውሞ ኣብ ማእኸላይ ምብራቕን ካልኦት ከባብታትን እናተረኣዩ ከም ዝኾኑ እውን ኣልጀዚራን ኣርቲን ጸብጺቦም። እስራኤል ንሆስፒታል ጋዛ ብቦምቢ ምድብዳባ ስዒቡ ድማ ብኣሸማጋላይነት ኣሜሪካን ግብፂን ኣብ ጆርዳን ክካየድ ተሓሲቡ ዝነበረ ልዝብ እስራኤልን ፍልስጤምን ከም ዝተሰረዘ ተፈሊጡ ኣሎ። ክቡራት ተኸታተልቲ፣ ሕዚ ድማ ዜናታት ስፖርት ንሰምዐሉ እዋን እዩ። መሳርሕትና ፍጹም ካሳ ኣብ ስቱድዮ ተረኺቡ ኣሎ። እንተ ምሳይ ተመሊስና ክንራኸብ ኢና። ሰናይ ምክትታል ንክኾነልኩም ተመንየ።